ኣሰላልፋ ኩናት ምስ ተወድአት ምናልባት ተጋሩ ኣብ ኤርትራ ኣዝዮም ተቐይሞም ኣለዉ። ስለዚ ነቲ ናይ ኣሰላልፋ ለውጢ ተገይሩ መጀመርያ ምሳና ኮይኑ ንትግራይ ስለ ኣዳኺምዋ ዝበሃል ሓሳብ ስለ ዘሎ ንሕና ብጉዳይና ንኣቲናዮ። ደሓር ግን ምስ ተጋሩ ኮይነ ንኤርትራን ነምሓራን ክቕጥቅጥ እየ ዝብል ካልኩሌሽን ዝተወስደ እዩ ዝመስል። ኣብቲ ኣሰላልፋቲ ንሕና ኣነ እውን ከምኡ እየ ፈሪሄ። ኣብ ዘረባ ናይ ገለ መራሕቲ ትግራይ እውን ከምኡ ተሰሚዑ ነይሩ። ድሕሪ ስምምዕ ፕሪቶርያ ሕጂ ናይ ኣሰላልፋ ለውጢ ክመፅእ እዩ ተባሂሉ፣ ህወሓትኒ ብልፅግናን ብሓንሳእ ኮይኖም ነቶም ካልኦት ፀላእቲ ደድክምሉ ኩነታት ክፍጠር ድዩ ንብል ነርና። ብልሒ ናይ መራሕትና ድዩ ዋላ ኣባጅጎ ነዛ ዓዲ ክረድኣ ደልዩ ግዲ ኮይኑ ዓቢ ልቦና ተረኺቡ ኣብ መንጎ ኤርትራ፣ ኣብ መንጎ ተጋሩን ኣብ መንጎ ኣምሓሩን ኣብ መንጎ ዓፋርን ፍሉይ ፅምዶ ዝበሃል ነገር ተቐልቂሉ ኣብ ፅቡቕ ኩነታት ኣለና። ስለዚ ሕጂ ሓደ ዓቢ ዕድል ካብቲ ፀልማት ንእሽተይ ጭላንጭል ናይ ብርሃን ተራእያ ኣላ። ከምታ ዝጠር ኢሎም ከወግዙ ዘይናትኩም ኣይትብልዑ ክብሉ ክንዲ ዝርከቡስ ኣብ ከምዚ ዓይነት ሰነዳት ክፍርሙ ክምስክሩ ክርኢ እየ። ሕጂ ከምዚ ዓይነት ምምሽማስ ክሳብ ቤተ ክህነት እውን ዋዕ ምስ ወድኺ ተረዳድኢ ወይ ምስ ሓብትኻ ተረዳዳእ ብሓንሳእ ምፁኒ ምስኡ እንድሕር ተቀያየምካ ኣለካ ኣይከውን እዩ እዚ ጉዳይ ፅባሕ ንጎ እንታይ ክኸውን ኢሎም፣ ኣይትስረቕ ኣይትጥለም ዝብል ንዕኡ ክንዲ ዝሰብኩ ኣብ ከምኡ እውን መሰኻኽር ኮይኖም ክቐርቡ ተዓዚበ መፅየ። ምናልባት ካባይ ንላዕሊ ትፈልጦ ነገር ክህልወካ ስለ ዝኾነ። ኣብ ኣስመራ ኮይነ ብዙሕ ሰባት ከም ዝተራኸብኩ ፍሉጥ እዩ። ምስ ብዙሓት ሰባት ተራኺበ። ኩሎም ድማ ነናቶም ጉዳዮም ነግሩኒ ነይሮም። ሓደ ሓደ ዘሻቕል ጉዳያት ግን ካብ ሓደ 10 ዝኾኑ ሰባት ሰማዕክዎ እኒሄልኩም ዛድዕሙ ከካፍለኩም እየ። ንምንታይ እየ ከካፍለኩም ዝደሊ ዘለኹ? ሓደ ነቲ መንግስትና ንኽነፀብቖ ዝግበር ነገራት ንኽእርም ንኽፈልጥ ዘይፈልጥ ተኮይኑ ድማ ንኽፈልጥ እሞ ስጉምትታት ንኽወስድ። ሕራይ ዶ? ብኣሎም መዓልቲ ናይ ኣባይቲ ኦፊሳትን እቲ ሕጊ ከመይ ይሰርሕ ኣብ ኤርትራ እንታይ እዮም ዝገብሩ ዘለዉ? እዚ ኸ መንግስትና ይፈልጦ ዶ? ወይ ድሕሪ ዘይፈልጦ ኮይኑ ድማ ንኽፈልጦ እሞ ቀልጢፉ ኣክሽን ወሲዱ ንኽዕርዮ ኢና ነተሓሳስብ ዘለና። ንምንታይ ናይ ህዝባዊ ግንባር ናይ መንግስትና ሌጋሲ ብፅቡቕ ንኽዛዘም ንኽቕፅል፣ ሕራይ ዶ? ንኽቕፅል ኣፀቢቑ ንኽቕፅል ናይ ህዝቢ ኤርትራ ሕቶ እውን ስለ ዝኾነ እዩ። ደቂ ኤረይ ኣብዚ እዋን እዚ ሓደ ብርቱዕ ኤርትራዊ ጋሻ ኣሎ ኣብ ኣስመራ በፂሑ ዝመፀ ዶክተር ተስፋ ይበሃል። እሱ ድማ ትፈልጥዎ ኢኹም። እሱ እምበኣር እንታይ መስኪሩ መፂኡ፣ ኣነ ኸ እንታይ መስኪረ መፅአ፣ ኣብዚ ክነዕልል ኢና ደቂ ኤረይ። ኩም ኣለኹ ድሕሪ ነዊሕ ማለት እዩ። ሎሚ ዕዱመይ ከም ትሪእዎ ዘለኹም ዶክተር ተስፋማርያም መሓሪ ወይ መሓሪ ተስፋማርያም፣ ይቕሬታ ስም፣ ኣብ ስም ተስፋማርያም ዘሎ ተስፋማርያም መሓሪ ብዙሕ ግዜ ምሳይ ጋሻ ኮይኑ መፂኡ ኣሎ። ብዙሕ ትንታነታት ይህብ እዩ። ኣብዚ ሜድያ ከዓ ብዙሕ ኣበርክቶ ዘለዎ ኤርትራዊ ምሁር እዩ። ኣብዚ ቀረባ ግዜ ኤርትራ በፂሑ ተመሊሱ ነይሩ። ስድራ ቤታዊ ጉዳይ ከም ዘገየሾ ከዓ ድሒረ ፈሊጠ። ኣገዳሲ ዛዕባ ከዓ ክነልዕል ተዘራሪብና። ንሱ ከዓ ካብ ደገ ኣብ ኤርትራ ዝጠሪ ንብረት፣ ዝግዛእ ገዛውቲ፣ ዝህነፅ ኣባይቲ ይኹን ዝጥረ መሬት ኣብ መንጎ ኣሕዋት፣ ኣብ መንጎ ቤተሰብ ፀገም ክፈጥር ፀኒሑ። ማለት እቶም ኣብ ውሽጢ ኤርትራ ዘለዉ ነቶም ኣብ ደገ ዘለዉ ብዙሕ ጥልመት፣ ብዙሕ ክሕደት፣ ብዙሕ ዓመፅ ከውርድሎም ከም ዝፀንሑ ዳርጋ መብዛሕትኡ ሰብ ይፈልጥ እዩ ኢለ እየ ዝግምት። ኣነ እውን ካብ ብዙሓት ሰባት ዛንታ እዚ ሰሚዐዮ ኣለኹ። ዶክተር ከዓ ብቐጥታ ይኹን ብተዘዋዋሪ ዝተመክሮ እዚ ርእይዎ መፂኡ ኣሎ። ብዛዕባ እዚ ክነተኩር ኢና። ኣገዳሲ ዛዕባ እዩ። ብዙሕ ኢትዮጵያ ኩሉ ግዜ ኣብ ልዕሊ ኤርትራ ደቂሳ ኣይትፈልጥን እያ። ከመይ ትዕዘቦ ኣለኻ? ከመይ ተንብቦ ኣለኻ? ቅድሚ ናብቲ ኣገዳሲ ናይ ሎሚ ዛዕባና ምእታውና። የቐንየለይ ሽሻይ ስለ ዝዓደምካኒ። ሰማዕቲ ራድዮ ኤሬና እውን ኩላትና ንዕዘቦ ዘለና ነገር እዩ። ብዙሕ ግዜ፣ ሓደ ነገር፣ ነታ ክብርቲ ዓዲ ዝትንክፍ ክርከብ ከሎ ኤርትራዊ ኩሉ ኣወንዚፉ ቀዳምነት ድሕነት ሃገር እዩ ዝብል። ሕጂ እውን ዘይትዕድልቲ ኮይኑ፣ 2018 ለውጢ መፂኡ፣ እቲ ናይ ቅድሚኡ ዝነበረ ምሕንጋድ፣ እገዳ፣ ባድመ፣ ዶብ ዝብል ቋንቋታት ካብ ኩሉ ውሽጣዊ ጉዳይናን ዓቢ ጉዳይናን ንኸይንዛረብ ኣፍና ዓቢሱና እሞ፣ ዶብ፣ ሉዓላዊ መሬት ኤርትራ ተታሒዙ ከሎ ካልእ ቋንቋ ተራእዩኩም ድዩ ኣብ ዝብል ኣብኡ ተታሒዝና ዳርጋ ናይ 20 ዓመት ፍሉይ ዕድል ጠፊኡ። 2018 ድማ ለውጢ ተረኺቡ ተባሂሉ እዚ ናይ ዶብ ዕንክሊል ተፈቲሑ ኢልና ተስፋ ጌርና ክነብቅዕ፣ እታ ሓጎጽጎጽ እቲኣ እውን መወዳእታ ኣይኮነትን። ኲናት ስዒቡ፣ ሕጂ ድማ ነቲ ኣብቲ ኲናት ዘሰዓቦ ኣብቲ ናይ ቀደም በሰላ ናይ እገዳን ናይ ስደትን ኩሉ ንሱ ዘምጽኦ ንዕኡ ከነሕዊ ኢልና ክንጽበ ከለና ተወሳኺ ዝኽትምና፣ ተወሳኺ መስዋእቲ፣ ተወሳኺ ምዝንባል ከኣ እንደገና ኣጋጢሙ። ኣብዚ እዋን እዚ ንዓና ንጎረባብትናን እውን ኣረኻኺቡሎም ማለት እዩ። ሕጂ 2018 ዝተቐልቀለ ተስፋ በርዒኑ፣ ግን ኣሰላልፋ ከዓ ተቐይሩ ኣሎ። ሕጂ እዚ ኣሰላልፋ እዚ ሓድሽ ቋንቋ ናይ ሕውነት ዝመስል ኣብ መንጎ እቶም መዳውብትና ዝኾኑ ሰባት ይረአ ኣሎ። እዚ ሕጂ ዓቢ ትስፉው ነገር እየ ዝርእዮ ኣነ። ምስ ትግራይ ዝተገብረ ኲናት ወይ ከዓ ምስ ትግራይ እኳ ክንብሎ ይንኽእል ኢና፣ ምስ ህወሓት ዝተገብረ ኲናት ነቲ ህዝቢ ለኪሙ፣ ህዝቢ ኤርትራ ዋጋ ከፊሉ፣ እንደገና ከዓ ህዝቢ ትግራይ ከዓ ኣዝዩ ደኺሙ። ኩልና ግን ብዓቢ ጓሂ፣ ብሕንከት፣ ናይ ወለዳዊ ሕንከት እንርእዮ ዘጉህ ነገር እዩ ኣጋጢሙ። ሕጂ ግን እታ ልቦና ዝርእያ ዘለኹ፣ እታ ተስፋ ትህብ፣ እታ ኣሰላልፋ ኲናት ምስ ተወደአት፣ ምናልባት ተጋሩ ኣብ ኤርትራ ኣዝዮም ተቐይሞም ኣለዉ። ስለዚ ነቲ ናይ ኣሰላልፋ ለውጢ ተገይሩ፣ መጀመርያ ምሳና ኮይኑ ንትግራይ ስለ ኣዳኺምዋ ዝበሃል ሓሳብ ስለ ዘሎ፣ ንሕና ብጉዳይና ኢና ኣቲናዮ። ደሓር ግን ምስ ተጋሩ ኮይነ ንኤርትራን ነምሓራን ክቕጥቅጥ እየ ዝብል ካልኩሌሽን ዝተወስደ እዩ ዝመስል ኣብቲ ኣሰላልፋ እቲ። ንሕና ኣነ እውን ከምኡ እየ ፈሪሄ። ኣብ ዘረባ ናይ ገለ መራሕቲ ትግራይ እውን ከምኡ ተሰሚዑ ነይሩ ድሕሪ ስምምዕ ፕሪቶርያ። ሕጂ ናይ ኣሰላልፋ ለውጢ ክመጽእ እዩ ተባሂሉ፣ ህወሓትኒ ብልጽግናን ብሓንሳእ ኮይኖም ነቶም ካልኦት ጸላእቲ ዘድክሙሉ ኩነታት ክፍጠር ድዩ ንብል ነርና። ብልሒ ናይ መራሕትና ድዩ ዋላ ኣባጅጎ ነዛ ዓዲ ክረድኣ ደልዩ ግዲ ኮይኑ፣ ዓቢ ልቦና ተረኺቡ ኣብ መንጎ ኤርትራ፣ ኣብ መንጎ ተጋሩን ኣብ መንጎ ኣምሓሩን ኣብ መንጎ ዓፋርን ፍሉይ ጽምዶ ዝበሃል ነገር ተቐልቂሉ ኣብ ጽቡቕ ኩነታት ኣለና። ስለዚ ሕጂ ሓደ ዓቢ ዕድል ካብቲ ጸልማት ንእሽተይ ጭላንጭል ናይ ብርሃን ተራእያ ኣላ። ከምታ ዝጠርጠርናያ ከዓ፣ ከምታ ዝጠርጠርናያ ኣብዚኣ ክኾልፈካ፣ እቲ ዘበገሰና ዛዕባ ቁሩብ ከይምጠጥ። ኣዝዩ ክቡር ዶክተር፣ ካብቶም ክቡራት ዶክተራት ሓደ እምበኣር፣ ኩሉ ነገር ጽቡቅ ገይሩ ኣቕሚጥዎ ኣሎ። ኣነ ምስ ዝሰማማዓሉ ጥራሕ ኩሉ ኮይኑ ረኺበ ኣለኹ። ብፖለቲካ ደረጃ ብብልሒ ናይ መርሕነት ይኹን ወይ ብዕድል በጋጣሚ ብኣምላኽ እዚ ጽምዶ ዝበሃል ነገር ናይ ተርፊ ኣለዋውጣት ከምኡ ኮይኑ ኣሎ። ስለዚ እቲ ዝመጣ ሓደጋ ተኸላኺልናሉ ኢሉ ተስፋ ገብር። ግን እቲ ዕላል ሕጂ ንኸይድ ዘለና ናበይ ኢና? ናበይ ኢና ንኸይድ ዘለና? ናብቲ ኣባይቲ ጸገማት ኣብ ውሽጢ ኤርትራ ዘሎ ናብኡ ኢና ንኸይድ ዘለና። ደቂ ኤረ ብጣዕሚ ኣገዳሲ ስለ ዝኾነ ኣብኡ ኸ እንታይ ተዓዚቡ መጺኡ? ኣብ ኣስመራ በጺሑ ምምጽኡ ባይዘወይ ራይዶሪ ተቃውሞ ዝበሃል በጺሑ ክመጽእ ከም ዝኽእል ብዘይ ጸገም ከም ዝኽእል እዚ ዘረጋግጽ ኮይኑለይ ኣሎ። ካልኣይ መርትዖ ማለት እየ። ካልኦት እውን ከይዶም ዝመጹ ኣለዉ። ሕጂ ድማ እዚ ድማ ኣብ ኣስመራ በጺሑ መጺኡ ኣሎ። እንታይ ተዓዚቡ መጺኡ? እንታይ ኣሎ ክንእርሞ ንኽእል? ብዛዕባ ኣነ ዝሰማዕክዎ ከምኡ ድዩ ሰሚዑ? ዋላ ዝተመከሮ ካልእ ነገር ዶ ኣሎ? ናብኡ ክንኣቱ ኢና ደቂ። ሉዓላዊ ኤርትራ ዘየጠራጥር መሬት ኤርትራ፣ ባሕሪ ኤርትራ ደልዩ ምምጽኡ ንምሉእ ህዝቢ ኤርትራ ከስምሮ ደልዩ። እምበኣር እዛ ዓዲ እዚኣ ኣይቀሰነትልናን ኣላ ማለት እዩ። እምበኣር ዘይተፈትሐ ጉዳይ ኣሎ ማለት እዩ። እምበኣር ኣብ ዝኾነ ይኹን ግዜ ጸገም ከጋጥሞም ከሎ ኣባና ምንጣር ዘይቀሰኑልና ሰባት ኣለዉ ማለት እዩ ብዝብል ሓድነት ህዝቢ ኤርትራ ኣዝዩ ደልዲሉ ከም ዘሎ እዩ ዝረኣየኒ። ውሽጣዊ ጉዳይናን ናይ ወጻኢ ጉዳይናን ንፈላልዮ። ምክንያቱ ሓንሳእ ሰባት ንዕኡ ደባሊቖም ካልእ ክዛረቡ ከሎ ኣብዛ ቋንቋ እዚኣ ሕጂ ብንጹር ብንጹር ኩልና ኤርትራውያን ሓደ ኮይንና እቲ መንግስቲ ነዚ ናይ ሃገር ሉዓላውነት ሃገር ንምዕቃብ ኣብ ዝገብሮ፣ ሰራዊት ኤርትራ ነዚ ሉዓላውነት ሃገር ኣብ ምዕቃብ ኣብ ዝገብሮ ቃልሲ ስሙር ድምፂ፣ ስሙር ሓይሊ ህዝቢ ኤርትራ ኣብ ጎኑ ከም ዘለዎ ከነርኢ ኣለና። ምስኡ ዝረአ ብልሒ እውን እቲ ዓለም ለኻዊ ኩነታት እውን ንዓና ዝሕግዝ ኮይኑ ይስምዓኒ። ብተስፋ፣ ዓቢ ተስፋ ዘለኒ፣ ከምቲ ዝደለዮ እቲ ነገር ስለ ዘይኮነሉ ሕጂ ኣብ ኩናት ኣይኣቱን እዩ ዝብል ተስፋ እዩ ዘሎ። እንድሕር ከምኡ ኣጋጢሙ ግን ስሙር ሓይሊ ናይ ህዝቢ ኤርትራን ናይ መሻርክቱን ከም ዘጋጥሞ እየ ዝፈልጥ። ስለዚ ብዙሕ እምበኣር ዶክተር ተስፋ ከም ዝብሎ ሙሉእ እምነት ምስ መንግስቲ ኣሎ። እዚ ፅምዶ ማለት ብኢንከምበንት ትራንዚሽን ዝኣምን ሰብ፣ መንግስቲ እዩ ክልውጦ ዝኽእል ነቲ ኩነታት ኢሉ ዝኣምን ሓደ ምሁርና እዚ እዩ። ብግልፂ ዝዛረብ ትራንዚሽን ዝበሃል እቲ ኢንከምበንት ትራንዚሽን ክሰርሕ ተኮይኑ ድማ ኣብ መንጎ እቲ መንግስቲ ኮይንና ንሕና ምሁራት እውን ክነንቀሳቕሶ ክንክእል ከለና ጥራሕ እዩ። በይኑ ኣይገብሮን እዩ እቲ መንግስቲ፣ ደቂ ክገብሮ ኣይኽእልን። ስለዚ ትራንዚሽናል መንግስቲ፣ መሰጋገሪ መንግስቲ ሕራይ ሎሚ ክኸውን ዝኽእል እቲ ኢንከምበንት ዝበሃል ጥበብ ተተጠቐምና እዩ። ቢኮዝ እቲ መንግስቲ ጥራሕ ከሰጋግሮ ዝኽእል ዝበሃል ሙሉእ እምነት ከም ዘለዎ ፍሉጥ እዩ ደቂ ኤረ። እዚ ኮይኑ ከሎ እምበኣር ሕጂ ተመሊስና ክንሪኦ ዘለና ድማ ብኸመይ ዓይነት ምስ መንግስቲ ኮይንና ንሰርሕ፣ እንታይ ኢና ክንእርም ንኽእል፣ እንታይ ኢና ክንዛረብ ንኽእል፣ እንታይ ኢና ንዕዘብ፣ እሱ ኸ ምስ ህዝብና ከመይ ጌርና ነካፍሎ ዝበሃል ነገር ድማ ንኣቱ ማለት እዩ። ብጣዕሚ ተሰማሚዑኒ ኣሎ ናቱ ነገር እየ ዝብለኩም ዘለኹ። ነገር ኣተሓሕዛ ናይ መንግስትና ቀጥ ኣቢልና ምስኡ ኮይንና ኣጆኻ እንዳበልና ክንገብሮ ንኽእል ነገር ሕጂ ድማ መፂኡና ዘሎ እዚ ባሕሪ ዶ ባሕሪ ዝበሃል ብጥበብ ብሓይልን ክንከላኸሎ ከም ዝኾንና ብቕዓት ዘለዎ ህዝቢ ተመስሪቱ ከም ዘሎ፣ ህዝብና ኣብ ሓደ ጠሚሩ ከም ዘሎ፣ እዚ ድማ ካልእ ምስክር ኮይኑለይ ኣሎ ካብ ኣስመራ ዝመፅእ። ተቃወምቲ እዮም፣ ከምዚኦም፣ ከምዚኦም እንዳበልካ ዝግበር ዘሎ ምዝመዛ እዩ። እዚ ዓብዪ ዛዕባ እዩ፣ ክንዛረበሉ ይግበአና እዩ። ተመክሮኻ ኣካፍለኒ፣ ትዕዝብትኻ ኣካፍለኒ፣ ኤርትራ በፂሕካ ስለ ዝመፃኻ። የቐንየለይ ሻይ። ኣብቲ ብዙሕ ዝርዝር ናይቲ ጉዳይ ኣይክኣቱን እየ ኣብ ንሎሚ። ዳሕራይ ግዜ እንድሕር ብኸምኡ ዝቕፅል ኮይኑ እሞ መኣረምታት ዘይተረኺብዎ ግን ህዝቢ ክመሃረሉ ስለ ዘለዎ እሞ ከይሰዓረረ ከሎ ከዓ እዚ ካንሰር እዚ ካብ ናይቲ ይቕረታ፣ ምስዕራር ሳዕሪሩ ካብ መጠን ንላዕሊ ኮይኑ እዩ። ብዘለኒ ትዕዝብቲ እዩ ካብ መጠን ንላዕሊ ኮይኑ እዩ። ሕጂ እቲ ንዛረቦ ዘረባ ከዓ ብመንፅርቲ ዕቤቱን ዕምቆቱን እንተኾነ ኣነ ምመረፅኩ ኣብ ናትካ ርእይቶ። ምክንያቱስ ኣነ ሓንቲ ጫፍ እንድያ ትሒዘ፣ ንስኻ እውን ሕጂ ክንዲ ኣነ ንስኻ ሕቶን መልስን ንገብሮ፣ ተተመክሮና ብዝሰማዕናዮ እንዳረኣና ኣነ ንገዛእ ርእሰይ ኣብ ኤርትራ ከምዚ የጋጥም እዩ ዝብል ነንኣሽቱ ጫፋት ሰምዕ ነይረ። እቲ ነገር ከይደ ምስ ተዓዘብክዎ ግን እሞ እቲ ድርቅና ብኸምኡ ዝመፅእ እቲ ታሪክ ናይ ምእላም፣ ትረኻታት ናይ ምእላም፣ ወረቃቅቲ ናይ ምጥፋእ፣ ወረቃቅቲ ዘየሎ ኣብ ምምሃዝ፣ እቲ ክሕደት ሲ ዓይኑ ዘፍጠጠ ክሕደት ምስ ረኣኹ፣ ዋ፣ ካብዚ ድና ተፈጢርና ዝብል ነገር እዩ። ሕጂ ምናልባት ንስኻ ከዓ ቅድመይ ርኢኻዮ እንተኾንካ፣ ክንዲ እዚ ነገር እዚ ቀፃሊ እዩ ኢለ ስለ ዝሓስቦነ፣ ኣነ ቀሰይ ኢለ ቁሩብ ተገንፂላ ሃለይ ኣላ፣ ክጥምታይ ኣበይ ከም ተብፅሓኒ ንስኻ እውን በቲ ትፈልጦ ንገረኒ እሞ፣ እዚ ከም ቀፃሊ ጌርና ፈውሲ ዘድልዮ ጉዳይ ስለ ዝኾነ ክንቅፅል እዩ። እታ ናተይ ትዕዝብቲ ግን እንታይ እዩ? ኣብ ህዝቢ ኤርትራ መጀመርያ ናይ እምነት ህዝቢ እዩ። እቲ ሰብ እቲ ዓሻ ኮይኑ ኣይኮነን፣ እቲ ኣብ ወፃኢ ዝነበረ ሰብ ገንዘብ ንዓዲ ዝሰድድ። ዓሻ ኮይኑ ኣይኮነን ንወላዲኡ ዝኣምን። ዓሻ ኮይኑ ኣይኮነን ደሓን ብሽምኩም ግበርዎ ዝብል። ዓሻ ኮይኑ ኣይኮነን። ግን እንታይ ዝብል? ካብኡ ኢና ተመስሪትና። ንሕና እዛ ሃገር እዚኣ ሲ እትረፍዶ ገንዘብ መሬትን ሳይንሲ ህይወት እውን ብሕድሪ ሂቦም ዝሓለፉ እዮም ነዛ ዓዲ መስሪቶማ ዘለዉ። ኣነ ክስዋእ፣ ንስኻ ፅናሕ ዝብል ዓብይ ሓድጊ ዝወረሰት ዓዲ፣ ብኡ ተመስረተት ዓዲ፣ እቶም ኣነ ክስዋእ ዝብሉ ዘለዉ እኳ ሞት ተመንዮም ኣይኮኑን። ዓሽዮም ኮይኖም ኣይኮኑን። ዝናፍቕዎ ስድራ ቤት ብድሕሪት ይገድፉ ከም ዘለዉ እኮ ፈልጡ እዮም። እንታይ እዮም ደኣ ዝገብሩ ዘለዉ? ኣይጥለምን እየ፣ ጠላማት ኣይፈጠሩንን፣ ጠላም መሬት ኣይኮነን እዚ፣ ብሃይማኖት ብእምነት እንኸይድ ኢና። ዓድና ካብ ገንዘብ ሕድሪ ዝበልዑ ደቆም ጫቕ እንዳበሉ ጾሞም እዮም ነሕድርዎም፣ ሓምሊ ብሊዖም ማይ ኣስትዮም እዮም ደስትይዎም። ርብዒት ናይ ሰብ እንድሕሪ ኣብታ ገዛ ኣልያቶም ክሳብ እቲ ሰብ መፂኡ ባዕሉ ሽዑ ነታ ሰብ ፅግምቲ ርእይዋ፣ ዋ እንኩም በሉ፣ ኣነ ደቀይ ክድረሩ ከለዉ ንስኹም ክትድረሩ ኢሉ መቒሉ ክሳብ ዝቦም ገንዘብ ሕድሪ ኣይብላዕን እዩ ዝብሉ እዮም ኣቦታት ኣዕብዮምና። ስድራ ቤት ሓደ ሰብ ክዝኽትም ከሎ፣ ሓደ ሓው እንድሕር መይቱ፣ ኣሕዋት እዮም ነቶም፣ እዚ ሓወቦኡ እንድሕር ልይዎ ኣይሞተን ኣለውዎ እንድዮም ተባሂሉ ፀይርዎም እዩ ዝኸይድ። ሕጂ ብንብረት ዘይኮነስ ብህይወት ከማን ዝተሓላለፉ ስድራ ቤት ስለ ዝወለዱና እዚ ክሕደት እዚ ይፍጠር ኢለ ኣይሓሰብክዎን። ዓዲ ሃይማኖት ኢና ንሕና። ብክርስትና ይኹን ብእስልምና ኣማና ተባሂሉ እዩ ዝኸይድ። እዚ ኩሉ ንግድን ምዕባለን ዝረአ ዝነበረ ሰደርዓ፣ እዚ ኩሉ ምዕባለ ናይ ዓድና ብፅሑፍን ብፌርማን ኣይኮነን ተገይሩ፣ ብእምነት እዩ ተገይሩ። ዝኾነ ይኹን ሰብ ክነግድ ከሎ፣ መኻዚኖ ዳ መኣስ ነይሩ፣ እንዳ ሰብ እንዲዮም ሓዲጎምዎ ዝኸዱ። እንዳ ሰብ ኣቐምጥዎ፣ ከይዶም ነጊዶም፣ ድሕሪ ወርሒ፣ ድሕሪ 3 ወርሒ ክትመፅእ ከላ፣ እታ ሓብኣ ተቐሚጣ ትፀንሖም፣ እንካ በል ተባሂሎም እዮም ዝኸዱ። እዚ ነገር እዚ በስቢሱ ናብ ኤርትራ ክረአ ከሎ እሞ ኣብ ናፃ ኤርትራ እሞ ከዓ ድኽነት እንተዝህሉ እውን እኮ ምናልባት መገረመካ። ግን ኣነ ክዓቢ ከለኹ ክፈልጥ እየ፣ ካብቲ ኣነ ዝዓበኹሉ ሕጂ ኣዝዩ ሃብቲ ኣሎ ኣብ ኤርትራ። ኣነ ጫማ ዘይነበሮም ሰባት ነይሮም ንሕና ክንዓቢ ከለና። ሕጂ ጫማ ዘይብሉ ሰብ የለን ኣብ ኤርትራ። ሓንቲ ካናቴ፣ ከመይ ማለት ናይ ሃብቲ መዐቀኒ ከመይ ክኸውን፣ ከመይ ትሪኦ? እቲ ነገራዊ ሃብቲ ሰብ ምስ ተዓባብየ፣ ኣነ ንእሽተይ ከለኹ ቅድመይ ከዓ ስድራይ ዝነበሩን ሕጂ ህብትም ሰብ ኣለዎ ዝብላዕ፣ እኹል ኣለዎ፣ ፀጊሞም ኣይኮነን እቶም ዝኽሕዱ ዘለዉ ንክብለካ ኢለ። ዝብላዕ ኣለዎም፣ ዝድቅስሉ ኣለዎም። ኣብ ኤርትራ ሲ ካብቲ ናይ ኣነ ክዓቢ ከለኹ ዝነበርክዎ ሕጂ ኣዝዩ ርኹብ እዩ እቲ ህዝቢ። ኣዝዩ፣ ኣዝዩ። ገሊኦም ሲ ወረ ንዓና ኣሕፍሩና፣ ንሕና ካብ ወፃኢ ዝመፃና ይመስል ኢና፣ ተማም ታሽሙ ኮይኖም ዝኸዱ፣ ኣስተርሒ ዝኸዱ ሰባት እዮም ዶላራቶም እንዳሽረፉ ዝነብሩ። ኦፍ ኮርስ፣ ሕጂ እታ ቀንዲ መጋረጃ ኮይና ዘላ እንታይ? ፀጊምዎ ሓደ ሰብ ሓግዘኒ ክብለካ ከሎ፣ ወይ ከዓ ፀጊምዎ እዛ ነገር እዚኣ ኣድልወኒ ክብለካ ከሎ ፀገም የለን። ነቲ ንስኻ ርሂፅካ እሞ ንዕኡ ካ ዝኣክል ሂብካ፣ እሞ ንዕኡ ማዕረ ደቅኻ ሰሪዕካ፣ እሞ ንስኻ ኣብዚ ክትበልዕ ከለኻ ወፃእሲ፣ እቶም ስድራይሲ ጠምዮም ዝኾኑ ህልዉ፣ ስድራይሲ ተፀቓቒጦም ዝህልዉ ትብል፣ ንስኻ ናብዚ ጥጥቖ ቢንስ እንዳበላዕካ ወይ ኣብ ፈራስ ገዛ እንዳደቀስካ ወይ ደቅኻ ኣብ ርእሲ ርእሲ እንዳተደቀሱ ዘጥረይካዮ ንብረት እዩ። ኣዴታት ሮማን ካልኦት ኣብ ዓዲ ዓረብ ዝነበራ ከዓ እዚ ናይ ምውላድ ዕድለን ኣሕሊፈን ከርተት ኢለን ዘጥረየኦ ንብረት ነብሰን ሓዳር ክንገብር ከይበላ፣ ክንክደን ከይበላ፣ ክንሽለም ከይበላ፣ ሓንቲ ከይሓለያየን ንስድራይ ንስድራይ እንዳበላ ተሰዋኣ። ነዚ ከምዚ ዓይነት ዝሓልየልካ ሰብ ክትክሕድ ምብጋስ ናይ ብሓቂ የሕዝን። ሕጂ እቲ ኣብቲ እንታይ ክውስኸልካ፣ ምናልባት ንስኻ ተመክሮኻ ክትበኒ ምንካን ሃባ። እምበኣር ኣብቲ ቀንዲ ክነተኩረሉ ዝደለኹ ዛዕባ ክመጽእ ወይ ክሰግር እየ። እሱ ኸኣ ብዙሓት ኤርትራውያን፣ ዋላ ብፍላይ ካብ እስራኤል ኣዝዮም ብዙሓት ኤርትራውያን ኣሽሓት ዶላራት ከፊሎም ዝገዝእዎ ገዛ ተጠሊሞም፣ ዝገዝእዎ መሬት ተሓዲጎም፣ ዝሰደድዎ ገንዘብ እውን ደድኻማ ይውረደላ ተባሂሎም እዮም። ካብ ዓዲ ጣልያን ከኣ ንስኻ እውን ተመክሮን ብትዕዝብትን ክትነግረን ጸኒሕካ፣ ቅድሚ ነዊሕ ዓመታት ኣደታት ኤርትራውያን ኣብ ዓዲ ጣልያን ኮይነን ንቃልሲ ናይ ህዝቢ ኤርትራ ዝሓገዛ፣ ንስድራ ቤተን ንቤተሰበን ሰብ ኮይነን ዝጠወራ ተጠሊመን እየን። ኣብ ኤውሮጳ እውን ከምኡ ዘጓንፎም ብዙሓት ኤርትራውያን ኣለዉ። እዚ ኸኣ ንኤርትራ መጺኦም ጉዳዮም ክፈትሑ ኣይክእሉን እዮም። ተቃወምቲ እዮም፣ ከምዚኦም፣ ከምዚኦም እንዳበልካ ዝግበር ዘሎ ምዝመዛ እዩ። እዚ ዓብዪ ዛዕባ እዩ፣ ክንዛረበሉ ይግበአና እዩ። ተመክሮኻ ኣካፍለኒ፣ ትዕዝብትኻ ኣካፍለኒ፣ ኤርትራ በጺሕካ ስለ ዝመጻኻ። የቐንየለይ ሻይ፣ ኣብቲ ብዙሕ ዝርዝር ናይቲ ጉዳይ ኣይክኣቱን እየ ኣብ ንሎሚ። ዳሕራይ ግዜ እንድሕሪ ብኸምኡ ዝቕጽል ኮይኑ እሞ መኣረምታት ዘይተረኺብዎ ግን ህዝቢ ክመሃረሉ ስለ ዘለዎ እሞ ከይሳዕረረ ከሎ ከዓ እዚ ካንሰር እዚ ካብ ናይቲ ይቕረታ፣ ምስዕራር ሳዕሪሩ ካብ መጠን ንላዕሊ ኮይኑ እዩ። ብዘለኒ ትዕዝብቲ፣ ብዘለኒ ብዝገበርክዎ መጽናዕቲ ሓቂ ሓይሽ ኣዝዩ ካብ መጠን ንላዕሊ ኮይኑ እዩ። ሕጂ እቲ ንዛረቦ ዘረባ ከዓ ብመንጽርቲ ዕቤቱን ዕምቆቱን እንተኾነ ኣነ ምመረጽኩ። ኣብ ናትካ ርእይቶ ናይ ምሃብ መሰል ክኣቱ ይደልን እየ፣ ኣይግብኣንን እዩ፣ ግን ብዕቱብ ክንሕዞ ምደለኹ ኣነ። ነተሓጋገዘሉ ናብዚ ሕጂ፣ ምክንያቱስ ኣነ ሓንቲ ጫፍ እንድያ ትሒዘ፣ ንስኻ እውን ሕጂ ክንዲ ኣነ ንስኻ ሕቶን መልስን ንገብሮ፣ ተተመክሮና ብዝሰማዕናዮ እንዳረኣና፣ ኣነ ንገዛእ ርእሰይ ኣብ ኤርትራ ከምዚ የጋጥም እዩ ዝብል ነንኣሽቱ ጫፋት ሰምዕ ነይረ። እቲ ነገር ከይደ ምስ ተዓዘብክዎ ግን፣ እሞ እቲ ድርቅና ብኸምኡ ድመጽእ፣ እቲ ታሪኽ ናይ ምእላም፣ ትረኻታት ናይ ምእላም፣ ወረቓቕቲ ናይ ምጥፋእ፣ ወረቓቕቲ ዘየሎ ኣብ ምምሃዝ፣ እቲ ክሕደትሲ ዓይኑ ደፍጠጠ ክሕደት ምስ ረኣኹ፣ ዋ፣ ካብዚ ድና ተፈጢርና ዝብል ነገር እዩ። ሕጂ ምናልባት ንስኻ ኸኣ ቅድመይ ርኢኻዮ እንተኾንካ፣ ክንዲ እዚ ነገር እዚ ቀጻሊ እዩ ኢለ ስለ ዝሓስቦነ፣ ኣነ ቀሰይ ኢለ ቁሩብ ተገንጺላ ሃለይ ኣላ፣ ክጥምታይ ኣበይ ከም ተብፅሓኒ ንስኻ እውን በቲ ትፈልጦ ንገረኒ እሞ እዚ ከም ቀፃሊ ጌርና ፈውሲ ዘድልዮ ጉዳይ ስለ ዝኾነ ክንቅፅል እዩ። እታ ናተይ ትዕዝብቲ ግን እንታይ ኣብ ህዝቢ ኤርትራ መጀመርያ ናይ እምነት ህዝቢ እዩ። እቲ ሰብ ዓሻ ኮይኑ ኣይኮነን። እቲ ኣብ ወፃኢ ዝነበረ ሰብ ገንዘብ ንዓዲ ዝሰድድ ዓሻ ኮይኑ ኣይኮነን ንወላዲኡ ዝኣምን። ዓሻ ኮይኑ ኣይኮነን ደሓን ብሽምኩም ግበርዎ ዝብል። ዓሻ ኮይኑ ኣይኮነን። ግን እንታይ ዝብል ካብኡ ኢና ተመስሪትና ንሕና እዛ ሃገር እዚኣ ሲ እትረፍዶ ገንዘብ መሬትን ሳይንሲ ህይወት እውን ብሕድሪ ሂቦም ዝሓለፉ እዮም ነዛ ዓዲ መስሪቶማ ዘለዉ። ኣነ ክስዋእ ንስኻ ፅናሕ ዝብል ዓብይ ሓድጊ ዝወረሰት ዓዲ ብኡ ተመስረተት ዓዲ እቶም ኣነ ክስዋእ ዝብሉ ዘለዉ እኳ ሞት ተመንዮም ኣይኮኑን። ዓሽዮም ኮይኖም ኣይኮኑን። ዝናፍቕዎ ስድራ ቤት ብድሕሪት ገድፉ ከም ዘለዉ እኮ ፈልጡ እዮም። እንታይ እዮም ደኣ ዝገብሩ ዘለዉ? ኣይጥለምን እየ፣ ጠላማት ኣይፈጠሩንን፣ ጠላም መሬት ኣይኮነን እዚ፣ ብሃይማኖት ብእምነት እንኸይድ ኢና። ዓድና ካብ ገንዘብ ሕድሪ ዝበልዑ ደቆም ጫቕ እንዳበሉ ጾሞም እዮም ነሕድርዎም፣ ሓምሊ ብሊዖም ማይ ኣስትዮም እዮም ደስትይዎም። ርብዒት ናይ ሰብ እንድሕሪ ኣብታ ገዛ ኣልያቶም ክሳብ እቲ ሰብ መፅዩ ባዕሉ ሽዑ ነታ ሰብ ፅግም ትርእይዋ፣ ዋ እንኩም በሉ ኣነ ደቀይ ክድረሩ ከለዉ ንስኹም ክትድረሩ ኢሉ መቒሉ ክሳብ ዝቦም ገንዘብ ሕድሪ ኣይብላዕን እዩ ዝብሉ እዮም ኣቦታት ኣዕብዮምና። ስድራ ቤት ሓደ ሰብ ክዝኽትም ከሎ ሓደ ሓው እንድሕር መይቱ ኣሕዋት እዮም ነቶም እዚ ሓወቡኡ እንድሕር ልይዎ ኣይሞተን ኣለዎ እንዲዮም ተባሂሉ ፀይርዎም እዩ ዝኸይድ። ሕጂ ብንብረት ዘይኮነስ ብህይወት ከማን ዝተሓላለፉ ስድራ ቤት ስለ ዝወለዱና እዚ ክሕደት እዚ ይፍጠር ኢለ ኣይሓሰብክዎን። ዓዲ ሃይማኖት ኢና ንሕና። ብክርስትና ይኹን ብእስልምና ኣማና ተባሂሉ እዩ ዝኸይድ። እዚ ኩሉ ንግድን ምዕባለን ዝረአ ዝነበረ ስድራ፣ እዚ ኩሉ ምዕባለ ናይ ዓድና ብፅሑፍን ብፌርማን ኣይኮነን ተገይሩ፣ ብእምነት እዩ ተገይሩ። ዝኾነ ይኹን ሰብ ክነግድ ከሎ መኻዚኖ ዳ መኣስ ነይሩ፣ እንዳ ሰብ እንዲዮም ሓዲጎምዎ ዝኸዱ። እንዳ ሰብ ኣቐምጥዎ ከይዶም ነጊዶም ድሕሪ ወርሒ፣ ድሕሪ 3 ወርሒ ክትመፅእ ከላ እታ ሓብኣ ተቐሚጣ ትፀንሖም እንካበል ተባሂሎም እዮም ዝኸዱ። እዚ ነገር እዚ በስቢሱ ናብ ኤርትራ ክረአ ከሎ እሞ ኣብ ናፃ ኤርትራ እሞ ከዓ ድኽነት እንተዝህሉ እውን እኮ ምናልባት መገረመካ። ግን ኣነ ክዓቢ ከለኹ ክፈልጥ እየ፣ ካብቲ ኣነ ዝዓበኹሉ ሕጂ ኣዝዩ ሃብቲ ኣሎ ኣብ ኤርትራ። ኣነ ጫማ ዘይነበሮም ሰባት ነይሮም ንሕና ክንዓቢ ከለና። ሕጂ ጫማ ዘይብሉ ሰብ የለን ኣብ ኤርትራ። ሓንቲ ካናቴ፣ ከመይ ማለት ናይ ሃብቲ መዐቀኒ ከመይ ክኸውን፣ ከመይ ትሪኦ? እቲ ነገራዊ ሃብቲ ሰብ ምስቲ ተዓባብየ ኣነ ንእሽተይ ከለኹ ቅድመይ ከዓ ስድራይ ዝነበሩን ሕጂ ህብትም ሰብ ኣለዎ ዝብላዕ፣ እኹል ኣለዎ፣ ፀጊሞም ኣይኮነን እቶም ዝኽሕዱ ዘለዉ ንክብለካ ኢለ። ዝብላዕ ኣለዎም፣ ዝድቅስሉ ኣለዎም። ኣብ ኤርትራ ሲ ካብቲ ናይ ኣነ ክዓቢ ከለኹ ዝነበርክዎ ሕጂ ኣዝዩ ርኹብ እዩ እቲ ህዝቢ። ኣዝዩ፣ ኣዝዩ። ገሊኦም ስወረ ንዓና ኣሕፍሩና፣ ንሕና ካብ ወፃኢ ዝመፃና ይመስል ኢና፣ ተማም ታሽሙ ኮይኖም ዝኸዱ፣ ኣሰርሒ ዝኸዱ ሰባት እዮም ዶላራቶም እንዳሽረፉ ዝነብሩ። ኦፍ ኮርስ፣ ሕጂ እታ ቀንዲ መጋረጃ ኮይና ዘላ እንታይ? ፀጊምዎ ሓደ ሰብ ሓግዘኒ ክብለካ ከሎ፣ ወይ ከዓ ፀጊምዎ እዛ ነገር እዚኣ ኣለወኒ ክብለካ ከሎ ፀገም የለን። ነቲ ንስኻ ርሂፅካ፣ እሞ ንዕኡ ካደ ኣክል ሂብካ፣ እሞ ንዕኡ ማዕረ ደቅኻ ሰሪዕካ፣ እሞ ንስኻ ኣብዚ ክትበልዕ ከለኻ ወፃእሲ፣ እቶም ስድራይሲ ጠምዮም ዝኾኑ ህልዉ፣ ስድራይሲ ተፀቓቒጦም ዝህልዉ ትብል፣ ንስኻ ናብዚ ጥጥቖ ቢንስ እንዳበላዕካ ወይ ኣብ ፈራስ ገዛ እንዳደቀስካ ወይ ደቅኻ ኣብ ርእሲ ርእሲ እንዳተደቀሱ ዘጥረይካዮ ንብረት እዩ። ኣዴታት ሮማን ካልኦት ኣብ ዓዲ ዓረብ ዝነበራ ከዓ እዚ ናይ ምውላድ ዕድለን ኣሕሊፈን ከርተት ኢለን ዘጥረየኦ ንብረት ነብሰን ሓዳር ክንገብር ከይበላ፣ ክንክደን ከይበላ፣ ክንሽለም ከይበላ፣ ሓንቲ ከይሓለያየን ንስድራይ ንስድራይ እንዳበላ ተሰዋኣ። ነዚ ከምዚ ዓይነት ዝሓልየልካ ሰብ ክትክሕድ ምብጋስ ናይ ብሓቂ የሕዝን። ሕጂ እቲ ኣብዚኣ እንታይ ክውስኸልካ፣ ምናልባት ንስኻ እውን ተመክሮኻ ክትበኒ መንካ ንሃባ ምእንቲ ክንገብሮ፣ እቲ ሕጋዊ ስርዓት ናይ ኤርትራ ተበራበረ ኮይኑ ይስማዓንን። ከምዚ ክሕደት ገለ ክትርኢ ከለኻ ሲ፣ ዋ፣ እዚ ከግበር ድዩ? ዋ፣ ዋ ዝብል ነውሪ ክንዲ ዝብገስ እቲ ህዝቢ ብነድሪ፣ ናቲ ከምኡ ኢና፣ ዝኾነ ይኹን ነውሪ ክረአ ከሎ ሲ፣ ሰብ ዋ፣ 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 ንፈልጠካ ኢና፣ እንታይ ትብል ኣለኻ እታ ኣዲ? እዚኣስ ከም ዝብል ኣይሳላ እንዲኹም ከምዚ ኢልኩም ተተኺልኩም፣ ንሳ እንዲያ ከምዚ ኢላ ተሰዊያ፣ ኣበይኹም ግዲ ነይርኩም፣ መበቆልና ንፈልጥ ኢና፣ እንታይ ዝግዲ ነይሩና ኢሉ እቲ ሰብሲ ብነድሪ እዩ ዝብገስ። ስድራ ቤት፣ ጎረቤት፣ ሓወቦ፣ ገለ። ሕጂ ግን፣ ዋ፣ መወረቐት ኣለካ ድዩ? እሞ እቲ ቀደም ክትቦም ከለኻ ተፈርሞም ዶ ነይርካ? ከምኡ እንተ ዘይብልካ ደኣ እሞ ከመይ ክኸውን እዩ? ዝኾነ ሲ እንድሕር ብፅሓና ኢሎም፣ ናይ ግድን ወይ ንኩልኹም እዩ ትብፃሕ ወይ ድማ ናቶም ሳኻ እንዲዮም ተወሊዶም፣ ንኩልኹም ይብፃሓኩም፣ እንተ ወረቐት ተዘይብልካ። ሕጂ ከምዚ ዓይነት ቋንቋ ምስ ረኣኹ ከዓ ኣስካሕኪሑኒ። ኣብ ገሊኡስ ክሳብ ካህናት ሲ ኣብ ናይ ምስክርነት ክንዲ ክዓርቁን ነውሪ ዝግፍዒ እዩ ኢሎም ከወግዙ፣ ዘይናትኩም ኣይትብልዑ ክብሉ ክንዲ ዝርከቡስ ኣብ ከምዚ ዓይነት ሰነዳት ክፍርሙ ክምስክሩ ክርኢ እየ። ሕጂ ከምዚ ዓይነት ምምሽማስ ክሳብ ቤተ ክህነት እውን ዋዕ ምስ ወድኺ ተረዳድኢ ወይ ምስ ሓብትኻ ተረዳዳእ ብሓንሳእ ምፁኒ፣ ምስኡ እንድሕር ተቀያይምካ ኣለካ ኣይከውን እዩ እዚ ጉዳይ፣ ፅባሕ ንጎ እንታይ ክኸውን ኢሎም፣ ኣይትስረቕ ኣይትጥለም ዝብል ንዕኡ ክንዲ ዝሰብኩ ኣብ ከምኡ እውን መሰኻኽር ኮይኖም ክቐርቡ ተዓዚበ መፅየ። ምናልባት ካባይ ንላዕሊ ትፈልጦ ነገር ክህልወካ ስለ ዝኾን እቲ ኣብ ህዝብና ውሽጢ ኣብ ኤርትራ ዝረኣይ ዘሎ ምጥልላም ናይ መሬት ዶ ናይ ቦታ ዶ ናይ ገዛውቲ ዶ ሕራይ ዶ ስድራ ዘውርሱኻ ፍሉጥ ድዩ? ኮነ ብያታዊ ንፈልጦ ያ ሓደ ሰብ ገዛ ከመይ ገይሩ ይወርስ ፍሉጥ ድዩ? ተኣማሚኑ ክህብ እውን ይኽእል እዩ። ብዘይ ወረቐት ብዘይ ፅሑፍ ነዝማዱ ንክፀንሕሉ ኣብ ደገ ስለ ዘሎ ከመይ ገይሩ ግን እሱ ይጥለም? ከመይ ገይሩ ይጥለም? ኣበይ ኣሎ እቲ ፍትሒ? ኣብዚ ፍትሒ ብጣዕሚ ሓሚቑ ከም ዘሎ ኣብ ኤርትራ ባዕለይ እውን ዝመስከርክዎ ነገር እዩ። ኣብ ደገ ክሳብ ዘለዉ ግዜስ ንተቐማጦ ቤቶም ከግስዎም ኣይኽእሉን እዮም። ዓይነት ሕጊ እዩ። ሓላፍነት ክወስድ ዘለዎ እቲ ኦፊሽዮ ናይ ቤታትን ናይ ሕግን ባዕሉ ድዩ ዋላስ እቲ ወናኒ ሃብቲ? ኣነ ኣብ ገዛ ተለኒ ኣብ ኣስመራስ ናተይ ድዩ ዋላስ ናይ ካልኦት እዩ? ኣብኡ ዝቕመጡ ሰባት ከ ክወስድዎ ዘለዎ? ኣነ ዋላ ተዘይተመለስኩ ዝተወሰነ ግዜ ሂብካ እሶም ክወፁልካ እሞ ናትካ ንብረት ናትካ ክትገብሮ ክትጥቀመሉ፣ ከምኡ እንዲ ሕጊ ብዓለም ዘሎ። ስለምንታይ ተባላሽዩ ባና? ስለምንታይ እዚ ጥልመታት እዚ ነጊሱ? ስለምንታይ ከ እቲ ጥልመታት ኣብ ስራሕ ይውዕል ኣሎ ዝብል ኣተሓሳሳቢ ነገራት ርኤ መፅኤ። እሱ ድማ ተዓዚቡ ዝመፆ ነገር እዚ እዩ። ክንገብሮ እቲ ሕጋዊ ስርዓት ናይ ኤርትራ ተበራበረ ኮይኑ ይስማዓኒ። ከምዚ ክሕደት ገለ ክትርኢ ከለካ ሲ ዋ እዚ ከግበር ድዩ ዋ ዋ ዝብል ነውሪ ክንዲ ዝብገስ እቲ ህዝቢ ብነድሪ ናቲ ከምኡ ኢና ዝኾነ ይኹን ነውሪ ክረአ ከሎ ሲ ሰብ ዋ ዋ ዋ ንፈልጠካ ኢና እንታይ ትብል ኣለካ እታ ኣዲ እዚኣስ ከም ትብል ኣይሳላ እንዲኹም ከምዚ ኢልኩም ተተኺልኩም ንሳ እንዲያ ከምዚ ኢላ ተሰዊያ ኣበይኹም ግዲ ነይርኩም መበቆልና ንፈልጥ ኢና እንታይ ግዲ ነይሩና ኢሉ እቲ ሰብሲ ብነድሪ እዩ ዝብገስ። ስድራ ቤት፣ ጎረቤት፣ ሓወቦ ገለ። ሕጂ ግን ዋ መወረቐት ኣለካ ድዩ እሞ ትቐደም ክትቦም ከለካ ተፈርሞም ዶ ነይርካ? ከምኡ እንተ ዘይብልካ ደኣ እሞ ከመይ ክኸውን እዩ? ዝኾነ ሲ እንድሕር ብፅሓና ኢሎም፣ ናይ ግድን ወይ ንኩልኩም እዩ ትብፃሕ ወይ ድማ፣ ናቶም ሳኻ እንዲዮም ተወሊዶም፣ ንኩልኩም ይብፃሓኩም፣ እንተ ወረቐት ተዘይብልካ። ወረቐት ዘይብልካ፣ ኣብተ ዘይብልካ እሞ ክተመስክር ኣይትኽእልን። መሰኻኽር ኣለዉ ዶ? ኣነ ወዲ ኣቦይን ወዲ ኣደይን ምዃነይ እንተ ደኣ ወረቐት ዘይብለይ ከመስክር ይኽእል ዶ? ካብቶም ዝፈልጡና፣ ስድራና ዝፈልጥዎ፣ ጎረባብትና፣ እቲ ካልቸርና ከመይ ድዩ ኮይኑ? ያታዊ ኣሰራርሓ ብወረቐት ጥራሕ ድዩ ነይሩ? ብምስክርነት ነይሩ ድዩ? ስለዚ ወረቐት ስለ ዘይብልካስ ኣብ ገዛኻ ዝኣተወስ ናተይ ኢሉ ክወስደልካ እሞ ሕጊ ስቕ ኢሉ ክሪኦ? ኣበይ ዲና ንኸይድ ዘለና? እዚ ድማ ሓደ ብጣዕሚ ዘሕፍር ሕማቕ ነገራት ዝረኣኹዎ ኣነ እውን ዊትነስ ዝገበርኩዎ ደቂ ኤረ መንግስትና ይፈልጦ ድዩ ይፈልጦን? I don't know። ግን ከምዚ ዓይነት ስራሓት ዝስራሕ ኣሎ፣ ብዙሓት ሰባት ይሳቐዩ ኣለዉ እሞ ብዙሓት ሰብ ንብረት ሆምለስ ኮይኖም ስለ ዘለዉ ብዚ ዓይነት ኣካይዳ ሓደ ፍትሒ ንክግበር እሞ መንግስትና ንክፅብቕ ህዝብና ንክፅብቕ ድማ ምስኡ ኮይና ኣብቲ ኢንከምበንት ትራንስሚሽን ዝበሃል ፊሎሶፊ ፀሚድና ምስ መንግስትና ኮይንና ድማ ነተሓሳስብ ደገ። ሕጂ ከምዚ ዓይነት ቋንቋ ምስ ረኣኹ ከዓ ኣስካሕኪሑኒ። ኣብ ገሊኡስ ክሳብ ካህናት ሲ ኣብ ናይ ምስክርነት ክንዲ ክዓርቁን ነውሪ ዝግፍዒ እዩ ኢሎም ከወግዙ ዘይናትኩም ኣይትብልዑ ክብሉ ክንዲ ዝርከቡስ ኣብ ከምዚ ዓይነት ሰነዳት ክፍርሙ ክምስክሩ ክርኢ እየ። ሕጂ ከምዚ ዓይነት ምምሽማስ ክሳብ ቤተ ክህነት እውን ዋዕ ምስ ወድኺ ተረዳድኢ ወይ ምስ ሓብትኻ ተረዳዳእ ብሓንሳእ ምፁኒ ምስኡ እንድሕር ተቀያይምካ ኣለካ ኣይከውን እዩ እዚ ጉዳይ ፅባሕ ንጎ እንታይ ክኸውን ኢሎም፣ ኣይትስረቕ ኣይትጥለም ዝብል ንዕኡ ክንዲ ዝሰብኩ ኣብ ከምኡ እውን መሰኻኽር ኮይኖም ክቐርቡ ተዓዚበ መፅየ። ምናልባት ካባይ ንላዕሊ ትፈልጦ ነገር ክህልወካ ስለ ዝኾነ እቲ ፍሉይ ዝገብሮ እቲ ነገራት ክህሉ እንተተገብኦ ወይ ክነጠናቐቕ እውን ዝግባኣና እንተኾነ ግን ዝተወሰነ ብዛዕባ ዘተኮርናሉ ምኽንያት ንስኻ ተዓዚብካዮ ዝመጻእኻ ካብ ውሽጢ ኤርትራ እዋናዊ ሓበሬታ ምዃኑ ኣብ ግምት ስለ ዘእተኹ እየ እምበር ኣነ ኣብ እስራኤል ዘለዉ ኤርትራውያን ይፈልጥ እየ። ዋላ ኣብዚ ኤውሮጳ እውን ናብ ኤርትራ ገንዘብ ሰዲዶም ገዛ ገዚኦም ዝተጠለሙ ኣይንፈልጥን ዝተባህሉ ወይ ሸይጦም ለዋዊጦም እቲ ወረቐትን እቲ መዘከርን ዘይብሎም ዘትረፉ ብዙሓት ይፈልጥ እየ። መምስ ግዜኡ ክነምፅኦ ኢና፣ ግን ናትካ ፍሉይ ዝገብሮ ተዓዚብካ ስለ ዝመፃእካ ንዕኡ ቁሩብ ክትውስኸለይ እየ ደልየ። ብኣብነት ክተሰንየለይ እንድሕር ክኢልካ ከዓ ዝበለፀ ነይሩ። ዝተወሰና ደቃይቕ እየን ዘለዋና። ማለት እዚ ንሕና ንዛረቦ ዘለና ከምቲ ቅድመ ብልካ ዝገለፅካዮ ዋላ ክትነግረኒ፣ ካብኡ ዝተረፈ ናይ ሰባት ርእይቶ እናሰማዕና ተመክሮ ናይ ሰባት እንዳረኣና እቲ ዛዕባ ክነብስሎ፣ ክነዕምቆ ክንፍትን ኢና። ንሎሚ ግን ኣብ ናትካ ክምርኮስ እየ ዝደሊ ኣነ፣ ምክንያቱ ብዘይካ ዘን ዝበልኩኻስ ዲቴይል ኣትየ ክብል ኣይደፍርን። ኣብ ውሽጢ ኤርትራ በፂ እዚ ሕማቕ ሰብካሲ ፅቡቕ መጋብርካ የፀብፅበካ በሃል። ነቲ ፅቡቕ ኢልካሲ ነቲ ፍሪኡ እንዳረኣኻ፣ እስከበሉ ኣነ እውን ካብኦም እንደ በቂለ ባዕልኻ ብስሬኻ ብመንፈዓትካ ዝበፃሕካዮ ከሎሲ፣ ድሕረይ እውን ኣለዉ ኣይረሳዕዮም ባ ንሶም፣ ደሓን ንሶም እሞ መዕቆቢ ርከቡ ፅባሕ ንጎኻ መዕረፊ ኮነ ናብ እንተመፃና ትብል። ካብኡ ሓሊፍካ እውን ዋላ ናብዚ ክመፁ ከለዉ እውን ከተጠጥሖም ማዕረ ውላድካ ክትሰርዖም ኣብዚ እንድሕር በፂሖም እውን መደቀስካ ሂብካ ምስኦም ተኻፊልካ ትነብር ሰባት ከምኡ ትርኢ እሞ ሕጂ እቲ ንዓይ ዘደንፀወኒ ኣብቲ ሕጂ ኣብ ምፅብፃብ ገፅካ ትኸይድ። ሕጅስ ኣነ፣ ሰባት ሲ እንታይ እሞ ከም ዘጋጥም ካብ ዋ ደላሊ ኣለኹ ወረቃቅተይ ደሮና ነግፍ ኣለኹ በዚ ገለ እንተሎ በዚ ገለ እንተሎ እዚ ምክንያቱስ፣ ንዝሞቱ ወለድኻ ክትከስስ የለውን ገሊኦም ሲ ከምኡ ተሓዘ። ምክንያቱስ እዚስ ከምዚ እዩ፣ ከምዚ ተላቢልና ከይዱ ይብሉኻ ወይ ከዓ ከምዚ ከይገበረ ከይዱ። ንስኻ ሕጂ እንታይ ኢኻ ትኣምን? ወላዲኻ ከዕብዮ ዝኾነ ይኹን ወይ እቲ ንስኻ ዝኣመንካዮ ሰብ እዚኣ ከምዚኣን ከምዚኣን እያ እዞም ደቀይ ሳሉ ከምዚ ኮይና ተዓቂብና ሳሉ ከምዚ ኣብዚ ከምዚ በፂሕና እዚ ከዓ ሕጂ ንብረቱ እዩ ከምኡ ኣብነቱ ስዒብኩም ንስኹም ከዓ ናትኩም ግበሩ ይትዕመቑ ክንዝብሉ ከምኡ ዝበሃል ነገር ኢኻ ትፅበ እስኻ። ኣብኡ መፂእካ ከምኡ የለን ከምዚ ይኮነን ገዲፎ ተባሂሉስ ነቶም ዘየለዉ ሰባት ንክትከሶም ትድፋእ። ዋዕ የለዉ ንሶም ከለዉ እንደ ዝኸውን ዘረባ ተተምፅዎ ሽዑ ንሶም ከለዉ ተዛረብኩ። ንሶም ኣብ ዘየለውሉ ነዚ ጉዳይ ከተልዕሉ ግን መርገም እዩ። ኣልግሱ ኣልግሱ ሕማቕ እዩ እዚ ትብል። ሕጂ እታ ንዓይ፣ ናብዚኣ ቁሩብ፣ ክንጠቕሳ እሞ ዳሕራይ ግዜ ምእንቲ ክንምለሳ፣ ምክንያቱ ኣንፈቱ እታ ኣነ ዝረኣኽዎ ኣንፈቱ ክርኢ እሞ ቁሩብ ከም ተግሳፅ ከም ምልክት ሎሚ ሲ፣ ህዝቢ ቁሩብ ንክዛረበሉ ኢና ነልዕሎ ዘለና። ተስፋ ገብር ሰባት ሰገጥ ኢሎም ክምለሱ ተስፋ ገብር እቲ ፀጥታ ናይ ኤርትራ እቲ ናይ ሕጊ ናይ ኤርትራ እውን ክበራበር ንእምነት ክዕቅባ። ኣብዚ ዝዛረቦ ዘሎ ዝሓውና ንዓታቶም ዘፀብቕ ነቲ መንግስቲ ዘፀብቕ እምበር ንዕኦም ዝሕምቕ ኣይኮነ። ተቃዋማይ ኮይኑ ኣይኮነን ዝዛረብ ዘሎ ዝሓውና። እዚ ዶክተር ኣብ ኣስመራ ኣብ ኤርትራ በፂሑ መፂኡ ተኣማሚንዎም ኣትዩስ ብሰላም ወፂኡስ ከፀብቖም ጥራሕ እዩ ፅብቕ ዝፍትን ዘለዎ። ከምዚ ኣነ እውን ከምኡ ኮይነ እየ ዘለኹ። ሓላፍነት ክህልወና እዩ። ነቲ ዝተባሃርናዮ ይኹን ነቲ ህዝብና ዝተቐበለና ኣቀባብላ ሓላፍነት ክህልወና እዩ። ኣብ ህዝብና ዝረኣናዮ ነገራት ንኽንእርም ከም ምሁራት መጠን። ስለዚ በዚ ምኽንያት እዚ ብጣዕሚ ኣድኒቐ እዩ፣ ኣድኒቐ እዩ። እቲ ጉዳይ እቲ ድማ ኣነ እውን ኣርኪበሉ ስለ ዝኾንኩ እዩ ደቂ ኤረ። ስለዚ ምክንያቱ እምነት እንድሕር ዘይዓቂብዋ ሓደ እቲ ንኤርትራ ዝመስረተ መሰረታዊ ነገር ክጠፍእ እዩ። እታ ናፅነት ብመስዋእቲ መፅያ ትብል ሲ ናይ ምንታይ ዳ ትስዋእ መስኻ ድሕሪኻ እንድሕር ጥለም ኮይንካ። ካልኣይ እዚ ኤርትራ ሎሚ ፈቲና ፀሊእና ከምዚ በዓል ኣብ እውን ዓንተበይ ዝበሉና 2 ሚልዮን እዮም ገለመለ ዝበሉና ስለምንታይ እዩ? ነቶም ካብ ዓዲ ዝወፃእና ቀቢፆምና ማለት እዩ። እዚ ከምዘይ ንምለስ ተቆሪፅና ሕጂ ንሶም ስዳሓን ፀላእትና እዮም ከምኡ እንድሕር ቀቢፆምና ኣበይ ከይምለሱ እንድሕር ኢሎምና እቶም ናትና ንብሎም እቶም ንሓልየሎም እቶም ንሕልዎም እቶም ገዛ ንሃንፀሎም ነምህሮም ብዛዕባኦም ንሓስብ ማዕረ ደቅና ክስርዑ ንጓየየሎም መይቶም ከለዉ ነተስኦም ሓሚሞም ከለዉ ንረድኦም። እዚኦም ግን እንድሕሪ ከም ዘይንምለስ ሓሲቦምና ወይ ድማ ንኸይንምለስ እንድሕሪ ዝፅዕሩሉ እዮም ኤርትራ በሪሳ ማለት እዩ። ኤርትራ ሃገር ትኸውን፣ ኤርትራ ሓያል ትኸውን፣ ዳያስፖራን ዓድን ብሓንሳእ ኢድን ጓንትን ኮይኑ ተሓላልዩ እንድሕሪ ከይዱ ከምዚ እስራኤል ኣብ ዘለኻዮ ሃሊኻ እስራኤል ትሕልወካ፣ ኣብ ዘለኻዮ ሃሊኻ ንእስራኤል ትሓልየላ። እንድሕሪ ኣብ ዘዘለናዮ ኮይና ሕጊ ኤርትራ እንድሕሪ ንዓና ተኸናኺኑና ንሕና ኤርትራዊ ዓዲ ተመሊሱ ወፍሪ ክገብር እዩ። ምክንያቱ ዓዲ ጠላማት ኣይኮነት፣ ኤርትራ ዓዲ እሙናት እያ ማለት እዩ። እንድሕር በዚ ተኾሊፍና ግን እታ ንእሽተይ ቀቁርብ ዝሰራሕናየን ነገራት ንሰን እንድሕር ሎሚ ተመንዚዐን ፅባሕ ንግሆ ግን ኤርትራ ትኸስሮ ልዕሊ ኩሉ ድማ እቲ ዳሕራዋይ ወለዶ ነዚ እንዳሰምዐ ዝዓቢ ዘሎ ብዛዕባ ኤርትራ ፅቡቕ እንዳተዛረብና ነዕብዮ ዝነበርና ኖ ኣብ ኤርትራ ዘለውስ ከምዚ ይኽሕዱ እዮም ከምዚ ይገብሩ እዮም እንድሕር ኢልናዮ ሙሉእ ወለዶ ኤርትራ ክትከስር ኣይግባእን እዩ። ስለዚ መንግስቲ ኤርትራ፣ ፀጥታ ኤርትራ፣ ቤት ፍርዲ ኤርትራ፣ ቤተ ክህነት ኤርትራ፣ ዓበይቲ ዓዲ ኤርትራ ተበራበሩ። ነዛ ጥልመት ኣልግስዋ። ምክንያቱ እንታይ ሰሪሖም ኣብኡ ምሳኹም ዝነብሩ ሰባት ስለ ዝኾኑ ካበይ ዘይሰርሕሉ ዘይረሃፅሉ ረሃፅ እናማቶም ክምንጥሉ ክፍትኑ እንድሕር ርኢኹሞ ዓገብ በሉ፣ ተበራበሩ። ሰሪሕኩም ኣጥርዩ በልዎም። ሰሪቕካ ምንባር ነውሪ እዩ። ስድራ ቤታት ካብኡ ገይረን ንኸይፈርሳ። በዚኣ እየ ኣነ ሎሚ እዚ ዳርጋ ክገድፋ ዝደሊ። ተረዲእኒ። እዋ እኽልቲኣ። ደቂ ኤረ በኣር ኣነ እውን ከምኡ ተሰሚዐ ናይ ዝሓወይ ኣቀራርባ። ስለምንታይ ከም እስራኤል ዘይንኸውን? ስለምንታይ ነንሕድሕድና ዘይንዳጋግ? ስለምንታይ እቲ ሕጊ ኣብ ኩላትና ዘይሰርሕ? ዲያስፖራ ዘለዉ ሰባት ኣምፅኡ ኢሎም ክተናኸሉ ዝደልዩ ሓደ ሓደ ሓለፍቲ ክህልዉ ይኽእሉ እዮም። ነቲ መንግስቲ ከፀልምዎ ከሕምቕዎ ኢሎም ዝገብሩ ሰባት ክህልዉ ይኽእሉ እዮም። እቲ መንግስቲ ባዕሉ ከይፈልጥ ይኽእል እዩ። እቶም ላዕሊ ዘለዉ ፕሬዚደንት እውን ግን ኩሎም እቶም ሚኒስተራት ተሓባቢሮም ነዚ ነገር ከጥቅዕዎ ኣይኽእሉን ድዮም? ዓዲ እምነት፣ ዓዲ እሙናት ንግበራ ኤሪትሪያ። ኣብ ወለዶና ሪፍሌክት ከይገብር እዚ ስስዐ እዚ፣ እዚ ስርቂ እዚ፣ ዘይናትካ ናተይ ኢልካ፣ ዘይሰራሕካዮ ናተይ ኢልካ እምነት ናይ ምፍራስ ናብቲ ወለዶና ከይተሓላለፍ፣ ቤተ ክህነታት እውን ናይ እግዚኣብሄር ስራሕ ክሰርሓ ኣለዋ ኢሉ ኣዘኻኺሩ። እምበኣር ደቂ ኤረ ምጥልላም ነጊሱ ከም ዘሎ ፍሉጥ እዩ። ኣብ ደገ ክሳብ ዘለዉ ግዜ ሲ ሓደ ሓደ ዝሰማዕክዎ ነገራት ብተቐማጦ ቤቶም ንተቐማጦ ቤቶም ብሕድሪ ንተቐመጡሉ ቤቶም ከልግስዎም ኣይኽእሉን እዩ ዝበሃል ነገር ኣሎ። ናትካ ንብረት ናትካ እዩ። ኣብ ኣሜሪካ ኹን ኣብ ኣውሮፓ ኹን ንብረትካ ንብረትካ እዩ። ኣብኡ ዝቕመጥ ሰብ ድማ ንግዜኡ እዩ ዝቕመጠሉ። ዘለኣለም ክቕመጠሉ ይኽእል እዩ። ከይተመለስካ ክትምለስ ተዘይደለኻ ናብራኻ ፅቡቅ ተኾነብካ ገዛኻ ባዕልኻ ንዝደልዮ ሰብ ክተካርዮ ይኹን ንደለኻዮ ሰብ ክትቦ ኣይትኽእልን ዲኻ። እዚ ደኣ መወራሪ እንድዩ። መን እዩ ሓላፍነት ዝወስድ ኣብዚ? መንግስቲ ድዩ ዋላስ በዓል ገዛ? እቲ መንግስቲ ከምዚ ዓይነት ሕጊ እንተለዎ፣ ማለት እቶም ከምዚ ዓይነት ሕግታት ዝገብሩ ሰባት፣ ነዚታት ዝገብሩ ውልቀ ሰባት፣ ኦፊሻልስ እየ ዝብል ዘለኹ፣ ነዚታት ዝናድዩ ሓይሊ ዘለዎም ሰባት ከምዚ ዝብሉ እንተኮይኖም፣ እሞ ደኣ እሞ መጣጥሒ ደኣ ካሊእ ገዛ ንክሰርሕ እቲ ሰብ ዘይፈቕድሉ። ገዛኻ ከይመጣኻስ ኣይትነብሮን ኢኻ። ከምዚ ዓይነት ነገር ብጣዕሚ ኣፀጋሚ ኮይኑ ረኺበዮ ኣነ። መንግስቲ ግን ኣማራፂ መገዲ ኣየቕረበን፣ ኣየቕረበን። ነቲ በዓል ገዛ እዩ ወንጂልዎ ዘሎ። ያታዊ ፍርዲ ድማ መን ምዃኑ በዓልቲ ገዛ ፍሉጥ እዩ፣ ፍሉጥ እዩ። ሓላፍነት ክወስድ ክኽእል ኣለዎ መንግስቲ። እዚ ነዚ ዝመፅእ ዘሎ መከራ እዩ ዝብል ዘለኹ። ኣብ ደቀ ምሓረ እውን ከምኡ ጓኒፉ ብዙሕ ገዛታት ኣሎ ተዓፂሱ ኢሉ ኮፍ ኢሉ ዘሎ። ሴትል ዝኾነ ናይ ፋሚሊ ዲስፒዩት ኣብ ገዛ ውሽጢ ዝተመናጨቱ ሰባት ኣሎ። ራይዶ ብስስዐ ብምጥልላም። ስለዚ እቶም ዝጠለሙ ኮፍ ኢሎም ሒዞም ኣለዉ እቲ ቦታ እየ ዝብለኩም ዘለኹ። ኣብ ብዙሕ ግዜ ዝሰማዕኮ ድማ ሓደስቲ ዝመራዓዉ መናእሰያት ካብ ቤተሰቦም ክወፁ ኣይከኣሉን፣ ካብ ናታቶም ዕቑባ ክወፁ ኣይከኣሉን። ኣብቲ ገዛ ውሽጢ ሓዳሮም ክገብሩ ይደልዩ፣ ሓደ ክፍሊ ሒዞም ገለመለ። ምክንያቱም ገዛ ከስርሑ ወይ ድማ ክገዝኡ ስለ ዘይክእሉ እዩ። ሪል ስቴት ኣብ ኣስመራ ናይ ገዛ ዋጋ ብሚልየንስ ኦፍ ዳለርስ፣ ዳለርስ እየ ዝብሎ። ኦፍኮርስ ክንደይ እቲ ገዛ እዚ ኢልካ ትሓቶ ሰብ ዝህበካ ዋጋ ብጣዕሚ ዝገርመኩም ናይ ሚልየንስ ቁፅሪ እዩ። እሱ ግን ኦፍኮርስ ገዛታት ክሳብ ክስራሕ ምስ ተጀመረ እቲ ዋጋ ናብ ንቡር ክወርድ እዩ። ሕጂ ዘለዎ ዋጋ ናይ ኣስመራ ሪል ስቴት ካብ ኒውዮርክ ሲቲ ይኸብር ተበልኩኹም ትኣምኑኒ? ሚልየንስ ኦፍ ዳለርስ እዮም ዝሃብቱ። ገዛ ዝገዝእ ሰብ ክህሉ ኣይኽእልን እዩ። ብከምዚ ዓይነት ክሽየጠለይ ኢሉ ዝፀንሐ ሰብ ድማ ጠጠው ኢሉ ይፀንሕ። ምክንያቱ መን እሞ እዩ እሞ ኣፎርድ ክገብሮ? ገዛታት ምስራሕ ምስ ተጀመረ፣ ኣብ ኮንስትራክሽን ምስ ኣተና ግን ይረክስ፣ እቲ ዋጋ ናብ ንቡሩ ይምለስ ማለት እዩ ደቂ ኤረይ። ስለዚ እዚታት እውን ኣሎ። ካብ ደገ ተመሊሶም ብሕጊ ዝግብኦም ገዛውቶም ንምንታይ እዮም ዘይረኽቡ? ስለምንታይ እዮም ዘይረኽቡ? ንምሳሌ ኣብ ኣሜሪካ ዝተኻረየ ገዛ ክተባርር ኣይትኽእልን ኢኻ፣ ውፃለይ ኢልካ። መጀመርያ 3 ወርሒ ክትቦ ኣለካ። ኣብዚ ኣነ ዝቕመጠሉ 3 ወርሒ በኣር ገዛይ ደለየ ኣለኹ እሞ ድሕሪ 3 ወርሒ ምለስለይ ገዛይ ወይ ምለሰለይ ኢልካ ትፅሕፈሉ። ንዕኡ ተኣበየ ናብ ሕጊ ትኸይድ፣ ሕጊ ድማ የውፅኦ ነቲ ሰብ። 3 ወርሒ ኣሎ ታይም። ኣብዚ ኸኒ ብኸምኡ ዓይነት ፍርዲ ዘይንሰርሓሉ ምኽንያት ኣለና ዶ ደቂ ኤረ? እሞ በዚታት ክንሪኦ ከለና ኤሪትሪያ ንምሳሌ ከም እስራኤል ተትኸውን ደስ በለና። ኣነ ንደቃ ኩሉ ነገር ትገብረሉ ራይዶኒ። እቲ ሕጊ ግን ብስነ ስርዓት ክሰርሕ ክኽእል ኣለዎ። ዓዲ እሙናት እዩ ሃገርና። እቶም ውሉዳትና ድሕሪ ሕጂ ክጠላለሙ ነዚታት ፕሪሲደንስ ስለ ዝኸውን እዚ ነገር እዚ ንመንግስቲ ኤርትራ ነተሓሳስቦ ወሲሉ ነዚ ነገር እዚ ንክጥምቶ እንተዘይፈልጦ ኮይኑ ምርመራ ገይሩ ሓደ ኣጃስትመንት ክሰርሕ፣ ነቶም ሕጊ ዝሰርሑ ዘለዉ ከምዚ ኢሎም ድማ ሓደ ዓይነት መፍትሒ ክገብሩሉ ብቕልጡፍ ድማ ከይደቀስካ። መዓት ሰብ ሓሚሙ ስለ ዘሎ እሞ my brother ዝበሎ ነገር ኩሉ ሰከንድ ገይረ ኣለኹ፣ ብምስክርነት መፂኡ ኣሎ። ኣብዚ መንግስቲ ናይ ምልዋጥ፣ መንግስቲ ናይ ምግልባጥ ኣይኮነን እቲ ንብሎ ዘለና። ናይ ዲሞክራሲ እውን ሕቶ ኮነን እዚ ንብሎ ዘለና ደቂ ኤረ። ናይ መሰል ሕጊ ሕቶ ኢና ንሓትት ዘለና እሞ ምስ መንግስትና ከይተጋራጨና ክነዘኻኽር ከለና እዚ ነገር እዚ ቅልጡፍ ፍትሒ ክግበረሉ ብዙሕ ሰብ ይሳቐ ከም ዘሎ ተዓዚብና መፂና ከም ዘለና ከተሓሳስበኩም ደሊ ደቂ ኤረ። እምበኣር ንመንግስትና ዘፀብቕ ነገር ኩሉ፣ ንህዝብና ዘፀብቕ ኩሉ ነገር እቲ ሓላፍነት ወሲዳዮ መፂአ ዘለኹ ኣነ ባዕለይ። እዚ ኩሉ ፍቕሪ ነዚኢታት እውን ተዛረበልና ዝበሉኒ ሰባት ስለ ዘጓነፉኒ ደቂ ኤረ።